معرف حمشتا ኢየሱስ ርኩስ መንፈስ ዝሓደሮ ሰብ ከም ዘሕወየ ይብለና ቀዳማይ ርእስና ኢየሱስ ርኩስ መንፈስ ዝሓደሮ ሰብ ከም ዘሕወየ ኣብ ወንጌል ማቴዎስ ምዕራፍ 8 ፍቅዲ 28 ክሳብ ፍቅዲ 34 ኣብ ወንጌል ሉቃስ ምዕራፍ 8 ፍቅዲ 26 ክሳብ ፍቅዲ 39 እውን ንረክቦ ናብ ማዕዶ ባሕሪ ናብ ሃገር ጌርጌሶን መፁ ካብ ጃልባ ምስ ወፀ ባኡ ርኩስ መንፈስ ዝሓደሮ ሰብኣይ ካብ መቃብር ወፂኡ ተጓነፎ ንሱ ኣብ መቃብር ይነብር ነበረ ብመቑሕ እኳ ከፅንዖ ዝኸኣለ ኣይነበረን ብመቑሕን ብሰንሰለትን ብዙሕ ሳዕ ይእሰር ነበረ ንመቑሕ ይሰብሮ ንሰንሰለት እውን ይበትኮ ነበረ እሞ ከቑሞ ዝኸኣለ ከቶ كحمو زخال خطو أينبرن كل ساعة ما ليتن معلتن أم مقابرن أب أخرانن كويني أوي سقاخ عام بسلسل يغريتا سقاخ عام بسلسل يبتح نبرا بسنسل يبتح نبرا نية سرحو يا ريتا أريمكم نجا سنسحلالي بسنسلة سلسلة يا الله يا ريتا بسلسلة يفتح نبره نيسس رحوك كله مسرأيو قويو سجد اللما ويسس ودلعو الأملاخ مسغا أنت أعلني كي تستغيني بأملاخ أمحلك اللخو النابلة بعبي دمسي جدرا يسوس أتارخص منفس كابل سب أيزي وزا سلازبال أيوم سمكاخ أنت أيو إلو حاتتا نسخعا بزحاتين أمو سمي ليقواني يو بالام كابت هاجر كي يوزقام بزح لمنا أو أبور تعمقاس حسماتات أبز أقعي خرن يبلع نبرا نساتهم كعا نابتن حسماتات سددنا مو نابأن كن أتو إلهم لمنوا يسوس كعا بأو فقد اللهم أتم رخصات منافستي وزيوم نابتن حسماتات أتو أتي مقاس كعا خابتي صدفين بحري صدفا أستاذ كلتا شحنا برا أبحري تحيلا موتا أتم قاسد دمها دمو أب كتمان أب عدتاتن كعا أوريو أتم سب كعا أتزخوانا خريو وصوم نبي يسوس مزو أتي رخصات منافستي حيزم وزنبرو ليقوان زنبرو تقميتو تخدينو نابلبو تماليسو رأي ومو فرحو እቶም ዝረአዩ ድማ እቲ ርኩስ መንፈስ ዝነበሮ ከመይ ከም ዝኾነን ብናይተን ሓሰማታትን ነገርዎም ካብ ወሰን ምድሮም ከግልሰሎም ከዓ ክልምንዎ ጀመሩ ኣብ ጃልባ ከኣቱ ከሎ እቲ ርኩስ መንፈስ ዝነበሮ ሙሳኡ ክኸውን ለመኖ ኢየሱስ ግና ናብ ቤትካ ኣብ ሰብካ ኬድ እግዚአብሔር ከመይ زبالة عبي قبر خمس قبرالكان كم زمحاركان نقرم بلو انبر اي فقدرلون كيرخع يسوس كمي زبالة عبي قبر خمس قبرالو عبعسات ختما خسبخ جمرا كل مون تدنو قال يا ايروسن دم زفصاز نبرا سبيتن يولنا كالاي رسنا او ينجل ماتيس جاعتا فاد عسر شمونتا خشاف فاد عسران شدشن او ينجل لوكاس معراف شمونتا كفقلي 4 كشاف ولا 56 نروح بايبلنا كان بحدش لما يسوس بجالبانا معدوم استساجرة بوزح حزبينا بقو تأكبا عبتقى بحرخ عانا برام كام مرحتي بيت صلوت حدا يا إيروس السمو مسا مصر يقع عبا قروا ديقو قالي كتموتي لا ألامو منتي كتفوسن كتحونسي مسيخا إلك أمبرلا إلو أسنيعو لمونو مساعد ما خدا بزحات هزبيخا صعبوا يدفعفوا ونبارو كاب 10 كل عامت حيزو دم
زحزح زبلا سبيت ነበረት ንሳ ብብዙሓት ሓኺማት ብዙሕ ተሳቀየት ኩሉ ገንዘባ እውን ወደአት ግና ኸገደዳ እምበር ኣይጠቐማን ብዛዕባ ኢየሱስ ምስ ሰምዐት ክዳኑ ጥራይ እንተ ተንከኸ ክዳኑ ጥራይ እንተ ተንኪኸ ክሓዊ እየ ኢላ ኣላ እሞ ብማእኸል እቶም ህዝቢ ብድሕሪኡ መፂያ ክዳኑ ተንከየት ብኦቦኡ ዓይኒ ደማ ንቐፀ ካብ ሕማማ ከም ዝሓወየት ከዓ ብነፍሳ ተፈለጣ ሻዕ ኢየሱስ ካብኡ ሓይሊ ከም ዝወፀ ብውሽጡ ተፈሊጥዎ ናብቶም ህዝቢ ግልፅ ኢሉ መን እዩ ክዳነይ ዝተንከየ በለም ደቂ መዛሙርቲ ድማ ህዝቢ ክደፋፍአካ ትረአ ኣለኻ ንስኻ ግና መን ተንኪኒ ትብል በልዎ ነታ እዚ ዝገበረት ክርኢ ድማ ግልፅ በለ እታ ሰበይቲ ከዓ እቲ ኣብኣ ዝኾነ ነገር ፈሊጣ ነበረት እሞ ፈሪሓ ራዕራዕ እናበለት መፅያ ሰገደትሉ ኩሉ እቲ ሓቂ እውን ነገረቶ ንሱ ከዓ ጓልየ እምነትኪ ኣድሓነትኪ ብሰላም ኪዲ ካብ ሕማምክ እውን ጣዓይ በላ ገና እዚ ክዛረብ ከሎ ካብ ገዛ መራሒ ቤት ጸሎት ጓልካ ሞይታ ደጊምከ ስለምንታይ ንመምህር ተድክሞ ኣለኻ ዝብልዎ መፁ ኢየሱስ ከዓ እዚ ዘረባ እዚ ክዛረቡ ምስ ሰምዐ ነቲ መራሒ ቤት ጸሎት ኣይትፍራሕ እመን ደኣ በሎም ብዘይ ጴጥሮስን ያዕቆብን ዮሃንስ ሓው ያዕቆብን ሓደ እኳ ክስዕቦ ኣይፈቐደን ናብ ገዛ እቲ መራሒ ቤት ጸሎት ከዓ ኣተወ ጫውጫው ዝብሉን ዝበኽዩን ብዙሕ ዋይ ዋይ ዝብሉን ረአየ ኣትዩ እዛ ቆልዓ ደቂሳ ኣላ እምበር ኣይ ሞተትን ስለምንታይ ከጫውጫው ትብሉን ትበኽዩን ኣለኹም በሎም ሰሓቕዎ ድማ ንሱ ግና ንኹሎም ኣውፂኡ ኣቦ እታ ቆልዓን ኣዲኣን እቶም ሰብኡ ዘለዉ ሒዙ ናብቲ እታ ቆልዓ ዘላቶ ኣተው ኢድ እታ ቆልዓ ሒዙ ከዓ ጣቢታ ቁሚ በላ ትርጓሚኡ ኣትጓል ተንስኢ እብለካ ኣለኹ እዩ እታ ጓል ድማ ባቦኡ ተንስአት 12 ዓመት ጌራ ነበረት እሞ ተዛወረት ሻው ዓብይ ምግራም ተገረሙ ነዚ ሓደ እኳ ከየፍልጦ ኣሕሚሙ ኣዘዞም ዝብላዕ ክህብዋ ከዓ ነገሮም ይብለና ቅዱስ ቃሉ ኣሜን ወጌታ ቅዱስ ወንጌል ከነአምን ኣድሕነና ኣሜን ዘግደልክዎ ዘንጠፍዎ ቅዱስ ቃል እግዚአብሔር ኣምላኽ በአፈት ጓን ቅዱሳን መላእክት ይተአረመለይ አሜን አሜን ቃለ ሕይወት ይስማዕልና ስለ ቃሉ ናይ ተቃለ ዓለት ቅዱስ እግዚአብሔር አምላኽና ስሙ ዝኸበረን ዝተመስገነን ዝገነነን ይኹን ወንጌል ማርቆስ ምዕራፍ 5 ክልተ ንኡሳት ክፍልታት ዝሓዘት እያ ቀዳማይ ጎይታና ኢየሱስ ክርስቶስ ርኩስ መንፈስ ዝሓደረ ሰብ ከም ዘሐወየ ካልኣይ ጎይታና ኢየሱስ ክርስቶስ ንጓል ኢያኢሮስ ከም ዘተስአን ካብ 12 ዓመት ጀሚሩ ደም ዝፈሳ ዝነበረት ሰበይቲ ከም ዘሐወየን ቀዳማይ ጎይታና ኢየሱስ ክርስቶስ ርኩስ መንፈስ ዝሓደረ ሰብ ከም ዘሐወየ ጎይታና ኢየሱስ ክርስቶስ ኣብ ምዕራፍ 4 ከም ዝረአናዮ ብዙሕ ትምህርቲ እናምሃረ እንከሎ ደቀ መዛሙርቱ ምስ ደቀ መዛሙርቱ ብባሕሪ ተሳጊሩ ነይሩ ባሕሪ ክሳገር እንከለውን ማዕበል ንፋስ ተላዒሉ ነይሩ ነቲ ማዕበል ንፋስን ጸጥ ከም ዘበሎ ምዕራፍ 4 ካብ ቁጥር 35 ንድሓር ዘሎ ርኢናዮ ኢና ጎይታና ኢየሱስ ክርስቶስ በዚ ግዜ ምስ ደቀ መዛሙርቱ ብዝባነ ባሕሪ ክኸይድ እንከሎ ኢየሱስ ምስ ደቀ መዛሙርቱ ናብ ማዕዶ ባሕሪ ገሊላ ተሳጊሩ ናብ ኣዳ ኣህዛብ ከባቢ እዚ ምድሪ ጌርጌሴኖን ተባሂሉ ዝፅዋዕ ኣዳ ኣህዛብ በፅሐ ኢሉ ናብ ካብ ባሕሪ ገሊላ ሰጊሩ ንማዕዶ ጌርጌሴኖን ዝተባሃለ ዓዲ ጎይታና ኢየሱስ ክርስቶስ ሰገረ ካብ ጃልባ ምስ ወረደ ድማ ርኩስ መንፈስ ዝሓደሮ ሰብ ካብ መቃብር ወፂኡ ተራኸቦ ካብ ጃልባ ምስ ወረደ ጎይታና ኢየሱስ ክርስቶስ ካብ ጃልባ ምስ ወረደ ምድሪ ጌርጌሴኖን ምስ በፅሐ ሓደ ሰብ ካብ መቃብር ወፂኡ ተቀበሎ ንሱ ሰብ እሱ ድማ ኣብ መቃብር ዝነብር ነበረ ኢሉ እዚ ሰብ እዚ ካብ መቃብር ወፂኡ ተቀበሎ ክብል እንከሎ ተቀቢሩ ነይሩስ መቃብር ፈንቂሉ ንጎይታ ተቀቢልዎ ማለት ኣይኮነን ልክዕ ከምቲ ኣብ ዘመንና መቃብር ቤት ዝስራሕ ኣብቲ እሳቶም እውን ቶም
ሰባት ኣብዚ ኣብቲ ዘመን ዝነበሩ ህዝቢ መቃብራት ይሰርሑ ነይሮም። ብበዓቲ መልክዕ ድዩ ብዝኾነ መልክዕ ገይሮም መቃብር ይሃንፁ ነይሮም፣ መቃብር ይሰርሑ ነይሮም። ቀደም ኣትሒዙ መቃብር ምስራሕ ቀደም ኣትሒዙ ዝነበረ ብዘመን ኣብርሃም ከይተረፈ ኣትሒዙ ዝነበረ እዩ መቃብር ምስራሕ እና እዚኦም እቶም ኣብ ምድሪ ጌርጌሴኖን ዝነበሩ ሰባት መቃብር መቃብሮም መቃብር ቤት ስለ ዝነበረ ኣብቲ መቃብር ቤት ዝነብር ነይሩ። ኣብቲ መቃብር ቤት ዝነብር ነይሩ እምበር ኣብቲ መቃብር ተቀቢሩ ነይሩስ ወዲያው ተሲኡ ተቀቢልዎ ማለት ኣይኮነን። ኣብቲ መቃብር ቤት ኣብቲ ዝነብረሉ ኣብቲ ኣስከሬን ዝቅበረሉ ቦታ ኣብኡ ከባቢ መቐመጢ ገይሩ ነይሩ ማለት እዩ። ካብኡ ወፂኡ ንጎይታና ንኢየሱስ ክርስቶስ ተራኸቦ ተቀበሎ ናብቲ ጎይታ ዘለዎ መፀ ናብ ጎይታ እዚ ሰብ እዚ ኣብቲ መቃብር እዩ ዝነብር ብሰንሰለት ኣሲሮም ነዚ ሰብ ከፅንዕዎ ይኽእሉ ነይሮም። ብሰንሰለት ይኣስርዎ፣ ነቲ ሰንሰለት ይበትኮ ብዙሕ ፃዕሪ ይገብሩ እሞ ግን ከፅንዕዎ ይኽእሉ ነይሮም። እዚ ሰብ እዚ ብጣዕሚ ከቢድ ሰብ እዩ ነይሩ። በቲ ቦታ እሱ እውን ማንም ሰብ ዝሓልፍ በቲ መቃብር ከባቢ ማንም ሰብ ክሕልፍ እውን ኣይኽእልን ነይሩ። ብኡ ንዝሓልፍ ሰብ ይበኣሶ፣ ብኡ ንዝሓልፍ ሰብ እውን ይዋቃዕ ነይሩ። ንጎይታ ምስ ረኣዮ ጎይታ ብኡ ክሓልፍ እንከሎ ምስ ረኣዮ ግን ሓደ ሰብ ከፅንዖ ዘይኽእል ዝነበረ ሰብ ናብ ጎይታና ናብ ኢየሱስ ክርስቶስ መፀ። ጎይታና ኢየሱስ ክርስቶስ ተራኸቦ። እዚ ሰብ እዚ ማንም ሰብ ኣሲሩ ከፅንዖ ኣይከኣልን። ኩሉ ሻዕ እውን ለይትን መዓልትን እዚ ኣብታ መቃብር እያ ነይራ ቤቱ። ኣብቲ መቃብር ቤት ኣብኡ እዩ ዝነብር ነይሩ። ኣብቲ መቃብር ቤት ይነብር። ሓደ ግዜ እውን ናብ እምባታት ይሃድም። ካብቲ እምባታት ተመሊሱ እውን ናብቲ መቃብር ቤት ኣብቲ መቃብር ቤት ኣብኡ እዩ ዝቕመጥ ነይሩ፣ ኣብኡ እዩ ዝሓድር ነይሩ። ነዚ ሰብ እዚ ከዓ ማንም ዘፅንዖ ሰብ ኣይነበረን። ብሰንሰለት ተኣሰርዎ፣ ሰንሰለት ይበትኽ። ብሓፂሩ ትሒዝዎ ዝነበረ ጋኔን ካብኡ ሓዲሩ ዝነበረ ጋኔን ብጣዕሚ ብጣዕሚ ክፉእ ጋኔን ነይሩ። ክፉእ ጋኔን ሓዲርዎ ነይሩ። ምክንያቱ ናብ ሰብ ኣየቕርቦ፣ ምስ ተራኸበ እውን ይበኣስ፣ ሰባት እንተሓዝዎ እውን ምስኦም ይበኣስ ነይሩ። እዚ ብጣዕሚ ክፉእ ጋኔን ሓዲርዎ ነይሩ። እዚ ሓደ ግዜ እውን ካብ እምባ ናብ እምባታት ይሃድም። ንሰውነቱ እውን ብፅንፅሕለ የቁስል ነይሩ። ፅንፅሕለ ማለት ጥንጫ ዝኾነ ናይ እምኒ ፍላፅ ማለት እዩ። በዚ ናይ እምኒ ፍላፅ እናገበረ ሰውነቱ የቁስል፣ ሰውነቱ ይጨድድ ነይሩ። ሰውነቱ ብኡ እናገበረ ይትልትሎ ነበረ፣ የቁስሎ ነይሩ። ነቶም ምስቶም ሰባት እውን ይበኣስ ነይሩ። ብጣዕሚ ክፉእ ጋኔን ሓዲርዎ ነይሩ። ኣብ ልዕሊ ሰውነቱ እውን ክፉእ ይገብር። ብፅንፅሕለ እንዳገበረ ፅንፅሕሊት እንዳገበረ ሰውነቱ ይጨድድ፣ ሰውነቱ የቁስል ነበረ። ንጎይታና ንኢየሱስ ክርስቶስ ምስ ረኸቦ ግን ምንም ኣይበለን። ከምቲ ነቶም ካልኦት ሰባት ዝበኣሶም ነቶም ካልኦት ሰባት ዘሳድዶም ዝነበረ ንጎይታ ግን ምንም ከይበለ ቀሪቡ ንጎይታ ተረኸቦ። ንኢየሱስ ብርሑቕ ምስ ረኣዮ ግን ጎዩ ከይዱ ይሰጊድሉ። ንጎይታ ምስ ረኣዮ ጎዩ ከይዱ ሰጊድሉ። ምክንያቱ ታብኡ ዝነበረ ጋኔን ታብኡ ሓዲሩ ዝነበረ ጋኔን እንታይ ኮይኑ ኣብ ልዕሊ ጎይታ ከምቲ ኣብቶም ካልኦት ሰባት ዝገብሮ ዝነበረ ኣብ ልዕሊ ጎይታ ክገብር ኣይከኣልን። እንታይ ደኣ ኮይኑ እንዳጎየ ከይዱ ንጎይታ ሰጊድሉ። ንጎይታ ከይዱ ምስ ሰገደ እንታይ ኢሉ? ኦ ኢየሱስ ኢሉ፣ ኢየሱስ ወዲ ልዑል እግዚኣብሔር ንስኻ ምሳይ እንታይ ኣለካ? ከይተሳቅየኒ ብእግዚኣብሔር ኣማሕፅነካ ኣለኹ እናበለ ብዓብይ ድምፂ ድማ ይልምኖ ነበረ። እታ ሓዲሩ ዝነበረ ጋኔን ናብ ጎይታ እንዳጎየ ከይዱ ሰጊድሉ። ኢየሱስ ወዲ ልዑል እግዚኣብሔር ምሳይ እንታይ ኣለካ? ከይተሳቅየኒ ብሕያው እግዚኣብሔር ኣማሕፅነካ ኣለኹ፣ ብስም እግዚኣብሔር ኣማሕፅነካ ኣለኹ ኢሉ ድማ ንጎይታ ይልምኖ ነበረ። ምክንያቱ እቲ ርኩስ መንፈስ ርኩሳት መናፍስቲ ንጎይታ ኮነ ንእግዚኣብሔር ኮነ ይፈልጡ እዮም፣ እግዚኣብሔር እውን ይፈልጡ እዮም። ግን ሕጊ እግዚኣብሔር ኣይሕሉን፣ ብፅቡቅ መንገዲ ኣይኸዱን እምበር ንክርስቶስ እውን ክርስቶስ ወዲ እግዚኣብሔር ምዃኑ ኣጋንንቲ ይፈልጥዎ ነይሮም እዮም። ሕዚ እውን እዚ ጋኔን እዚ ከይተጥፍአኒ ሓደረኻ ብስም እግዚኣብሔር ልምነካ ኣለኹ ኢሉ ንጎይታና ንኢየሱስ ክርስቶስ ለመኖ። ከይዱ ዝልምነሉ ዘሎ ምክንያት ከም ዘውፅኦ ስለ ዝፈለጠ፣ ካብቲ ሰብ ከም ዘባርሮ ስለ ዝፈለጠ፣ ናብ ሲኦል ከይሰዶ ስለ ዝፈርሐ እዩ ከይተጥፍአኒ ብስም እግዚኣብሔር ልምነካ ኣለኹ እናበለ ብዓብይ ድምፂ እንዳስምዐ ኣብ እግሪ ጎይታና ኢየሱስ ክርስቶስ ከይዱ ሰገደ። እዚ ዝብል ከዓ ኢየሱስ እዚ ምስ በሎ ርኩስ መንፈስ ነዚ ነገር እዚ ምስ ተናገረ ከዓ ጎይታና እንታይ ኢልዎ? ኣታ ርኩስ መንፈስ ክፉእ መንፈስ ካብዚ ሰብ እዚ ውፃእ ኢሉ። እንታይ እዩ ሓሲቡ ነይሩ ሰይጣን? ከይተሳቅየኒ ብስም እግዚኣብሔር ኣማሕፅነካ ኣለኹ ሓደራ እንዳበለ እንዳለመነ እንከሎ ኣታ ርኩስ መንፈስ ካብዚ ሰብ እዚ ውፃእ፣ ጎይታ ካብዚ ሰብ እዚ ውፃእ፣
ካብዚ ሰብ እዚ ረሓቕ ኢልዎ ስለ ዝነበረ ነዛ ቃል እዚኣ ንክስትስኻኸለሉ ናብ ሲኦል ምእንቲ ከይሰዶ ምእንቲ ንጎይታ ኣብ እግሩ ወዲቑ ኣጥቢቑ ለመኖ። ኢየሱስ ከዓ ኣብዚ ግዜ እዚ ነዚ ጋኔን እዚ ኣብ እግሩ ወዲቑ ሓደ ክልምኖ እንከሎ ብስም እግዚኣብሔር ኢሉ ክመሓፀኖ እንከሎ እንታይ ኢሉ ሓቲትዎ? ስምካ መን እዩ? ስምካስ መን ትበሃል ኢሉ ጠየቆ። እቲ ጋኔን ድማ እንታይ ኢልዎ? ብዙሓት ኢና እሞ ስመይ ከዓ ለጌዎን ይበሃል። ለጌዎን ማለት ናይ ግሪክ ቃል ኮይኑ እንታይ ማለት እዩ? ጭፍራ ወይ ከዓ ሰራዊት ማለት እዩ። ሓደ ለጌዎን ማለት ልዕሊ 6,000 ሰራዊት ዝእዝዝ ኣብ ትሕቲኡ ናይ 6,000 ሰራዊት ሓለቃ ማለት እዩ ሓደ ለጌዎን ማለት። ሕዚ ድማ እዚ ጋኔን እንታይ ኢሉ? ብዙሓት ሰባት ኢና ብዙሓት ኣጋንንቲ ኢና ስመይ ከዓ ለጌዎን ይበሃል። ናይ ሓደ ለጌዎን ጭፍራ ዝኣኽሉ እዮም ነይሮም ማለት እዩ። ግን ኣብዚ ሰብ እዚ ዝነበሩ 2,000 ዝኣኽሉ ጥራሕ እዮም ነይሮም እምበር 4,000 ኣይነበሩን። ሓደ ለጌዎን ማለት ግን ናይ 6,000 ሰራዊት ሓለቃ ማለት እዩ። ለጌዎን ኢና ኢሉ ንጎይታ መለሰሉ። ካብታ ዓዲ እቲኣ ኣውፂኡ ካብታ ዝነበርዋ ምድሪ ጌርጌሴኖን ኣውፂኡ ከይሰዶም ከዓ ብዙሕ ለመንዎ እቶም ኣጋንንቲ ማለት እዩ። እቲ ለጌዎን እቶም ኣብቲ ሰብ ሓዲሮም ዝነበሩ ካብታ ጌርጌሴኖን ዝተባሃለት ዓዲ ኣውፂኡ ከይሰዶም ምእንቲ ብዙሕ ለመንዎ። ንሆ ድማኡ ኣብቲ ፀግዒ እምባ ኣብቲ ዝነበርዎ ካብቲ ምድሪ ጌርጌሴኖን ልዕል ዝበለ እምባ ስለ ዝነበረ ኣብቲ ፀግዒ እምባ ብዙሕ መጓሳ ሓሰማታት ተዋፊረን ነበራ። መጓሳ ሓሰማታት እቶም ዓዲ ኣረማውያን እዮም፣ ዓዲ ኣህዛብ እዩ። ሓሰማታት እዮም ዝጓስዩ ነይሮም። ልክዕ ከምዚ ኣባግዕ ኣጣል ንሕና ንጓስዮ ንሳቶም ከዓ መፍርኦም ሓሰማታት እየን ነይረን። ሓሰማታት እዮም ዝጓስዩ ነይሮም። እቶም ሓሰማታት ከዓ ኣብቲ ግድሚ ነይረን፣ ልዕል ኢለን ኣብቲ እምባ ነይረን። ኣብቲ ግድሚ ስለ ዝነበራ ንዐን ናብኣተን ንሳቶም ከዓ ናብተን ሓሰማታት ስደደና እሞ ናብኣተን ክንኣቱ ኢሎም ለመንዎ። ካብዚ ዓዲ እዚ ከይትሰደድና ሓደራኻ፣ ካብዚ ዓዲ ዘውፂኻ ከይትሰደና እምበር እንድሕር ተውፀና ኮይንካ ከዓ ናብተን ሓሰማታት ስደደና፣ ኣብተን ሓሰማታት ከይድና ክንኣቱ፣ ኣብተን ሓሰማታት ከይድና ምስአን ክንነብር ኣብአን ክንኣቱ ኢሎም ለመንዎ። እዚ ዝብሉ ዘለው ከዓ እዞም ኣጋንንቲ እንታይ እዮም ሓሲቦም? ናብተን ሓሰማታት ከይዶም ክኣቱ እሞ እተን ሓሰማታት ምስ ሞታ ጎይታና ኢየሱስ ክርስቶስ ኣብ ምድሪ ጌርጌሴኖን ምእንቲ ከየምህር ምእንቲ እቶም ሰባት ውፀልና ኢሎም ከውፅዎ እዮም ሓሲቦም ነይሮም። ብኡ ገይሩ ድማ ናብ ገሃንም ናብ ሲኦል እውን ከይሰዶም ስለ ዝፈርሑ ኣብቶም ሓሰማታት ኣትዮም ክፀንሑ እዮም ሓሲቦም ነይሮም። ጎይታ ግን እንታይ ኢልዎም? ንሳቶም በይዛኻ ናብተን ሓሰማታት እትወና፣ ናብተን ሓሰማታት ክንኣቱ ፍቀደልና እንዳበሉ ስለ ዝለመንዎም ኢየሱስ እንታይ ገይርዎ? ፈቂድሎም እሺ ኢልዎም ኪዱ። እቶም ርኩሳት መናፍስቲ ካብቲ ሰብ ወፂኦም ናብተን ሓሰማታት ከይዶም ኣተው። ካብቲ ሓደ ሰብ ዝነበሩ ርኩሳት መናፍስቲ ካብቲ ሓደ ሰብ ወፂኦም ናብተን ሓሰማታት እቲኣተን ከይዶም ኣተው። እተን ሓሰማታት ከዓ ተናብኡ ዝነበራ ሓሰማታት 2,000 ዝኣኽላ ሓሰማታት ነይረን። ምክንያቱ እቶም ኣጋንንቲ ኣብዚ ግዜ ዝነበሩ 2,000 እዮም ዝኣኽሉ ዝተባሃለ 2,000 እዮም ዝኣኽሉ ዝበልናሉ ምክንያት በዘን ሓሰማታት ኣብነት ጌርና እዩ። ለጌዎን ማለት ናይ 6,000 ሓለቃ ማለት እዩ፣ ጭፍራ ናይ ወታደር ማለት እዩ። ግን ናብተን 2,000 ዝኣኽሉ ሓሰማታት ስለ ዝኣተው 2,000 እዮም ነይሮም ተባሂሉ ይዝመን። በዚ ምክንያት እዩ፣ በዛ ኣብነት እዚኣ ብምግባር እዩ። ናብዘን ሓሰማታት ከይዶም ዝኣተው ዘን ሓሰማታት ከዓ 2,000 ዝኣኽላ ሓሰማታት ነይረን። እንዳበርገጋ ከዓ ናብ ፀድፊ ናብ ዘለዎ ባሕሪ ኣትየን ናብኡ ነፍቲ ባሕሪ ጠሊቐን ሞታ። ምክንያቱም ኣጋንንቲ ናብአን ከይደን ስለ ዝሓደሩ እንዳበርገጋን እንዳጎየያ ከዓ ናብ ገደል ፀሊፈን፣ ናብቲ ገደል ፀሊፈን ከዓ ባሕሪ ተሰጢመን ሞታ። እተን ሓሰማታት ሞታ። እቶም ኣጋንንቲ ብኡ ገይሮም ናብ ሲኦሎም ወሪዶም፣ ናብ ሲኦል ከየውርዶም እዮም ሓሲቦም ነይሮም ጎይታ። ነተን ሓሰማታት ምክንያቱ ርኩሳት ተባሂለን ዝተፈለያ እንስሳታት እየን፣ ክብላዕ ዘይግብእ እንስሳታት ስለ ዝኾና ብኡ ገይረን ጠፊአን ኣለዋ። እቶም ኣጋንንቲ ብኡ ገይሮም ናብ ሲኦሎም ወሪዶም ኣለው ማለት እዩ። በዚ ገይሩ ናብተን ሓሰማታት ከይዶም እቶም ሓሰማታት እውን በዚ ምክንያት ጠፊአን ማለት እዩ። እቶም ጓሶት ማለት እዩ እተን ሓሰማታት ተን መጓሰ ከምዚ ኢለን ሃዲመን ናብ ባሕሪ ጠሊቐን ምስ ሞታ እቶም ጓሶት ድማ ሃደሙ ፈሪሖም። ምክንያቱ ከምዚ ዓይነት ነገር ሪኦም ስለ ዘይፈልጡ እተን ሓሰማታት እውን ብሓደሻ እቲ ካብቲ ሰብ ወፂኦም እቶም ኣጋንንቲ ናብተን ሓሰማታት ከይዶም ክኣትው ከለው እተን ሓሰማታት ከዓ ጎየን ናብ ገደል ኣትየን ክሞታ ከለዋ ምስ ረኣዩ ነዚ ኩሉ ሪኦም ፈሪሖም ሃደሙ። ናብ ከተማታትን ናብ ዓድታትን እውን ከይዶም ኣውረዩ።
ምክንያቱ ከምዚ ዝበለ ሰብ መፅኡ ነቲ ከምዚ ኢሉ ሰብ ዘሳድድ ዝነበረ ሰብ ጋኒን ሓዲርዎ ዝነበረ ኣብ መቃብር ቤት ዝነብር ዝነበረ ፈዊስዎ እቶም ኣብኡ ዝነበሩ ጋኒን ከዓ ወፂኦም ናብቶም ሓሰማታትና ኣትዮም እቶም ሓሰማታት ከዓ ሞይተን ኢሎም ነቲ ዝተገበረ ታሪክ ብሓፂሩ ኩሉ ናብቲ ከተማታትን ናብቲ ዓድታትን ከይዶም ኣውረዩ እቶም ህዝቢ እውን ነቲ ዝኾነ ነገር ክርዩ ነቲ ዝኾነ ነገር ካፃርዩ እንዳጎዩ ናብቲ ጎይታ ዘለዎ መፁ ናብቲ ኢየሱስ ዘለዎ ምስ መፁ ድማ እቲ ጋኔን ሒዝዎ ዝነበረ እቲ ለጅዮን ሓዲርዎ ዝነበረ ቅድሚኡ ነቲ ሰብ እሱ ክፉእ ምዃኑ ጨካን ምዃኑ ማንም ሰብ ከዓ በታ መንገዲ ከም ዘይሕልፍ እዮም ዝፈልጥዎ ኣብዚ ግዜ እዚ ግና እንዳጎዩ ምስ መፁ እቲ ጋኔን ሒዝዎ ዝነበረ ሰብ እቲ ለጅዮን ሓዲርዎ ዝነበረ ሰብ ኮፍ ኢሉ ክዳኑ ተኸዲኑ ልቡ ተመሊሱሉ ጥዑይ ሰብ ኮይኑ በቃ ለባም ሰብ ኮይኑ ቅድሚኡ ሕሙም ሰብ እናተጓየ እናተባእሰ ዝውዕል ነበረ ኣብዚ ግዜ እዚ ግን ኮፍ ኢሉ ቅድሚ ጎይታ ኮፍ ኢሉ ክዳኑ ተኸዲኑ ልቡ እውን ተመሊሱሉ ጥዑይ ሰብ ኮይኑ ረኸብዎ ምስ ረኣይዎ ከዓ ነዚ ምስ ረኣዩ ድማ የመና ፈርሑ ምክንያቱ እቲ ነገር ነጊሮሞም ኣለው ኣቀዲሞም ነጊሮሞም ነይሮም እንዳጎዩ መፅኦም ምስ ረኣይዎ ካፃርዩ እንዳጎዩ መፅኦም ምስ ረኣይዎ ከዓ የመና ፈርሑ ብጣዕሚ ፈርሑ እቶም ዝረኣይዎ እቶም ነቲ ሰብ ክዳኑ ተኸዲኑ ልቡ ተመሊሱሉ ኣብ ቅድሚ ጎይታ ኮፍ ኢሉ ምስ ረኣይዎ ግና ተኣሚሎም ልቡ ተመሊሱሉ ክዳኑ ተኸዲኑ ምስ ረኣይዎ እቶም ዝረኣይዎ ድማ ነቲ ብዛዕባ እቲ ጋኔን ሓዲርዎ ዝነበረ ሰብን ብዛዕባ እተን ሓሰማታትን ዝኾነ ነገርን ነገርዎም ኩሉ እቲ ዝኾነ ነገር ብዛዕባ እቲ ናይ ተን ሓሰማታት ብዛዕባ እቲ ናይ ሕሙም ሰብ ልቡ ተመሊሱሉ ክዳኑ ተኸዲኑ ጥዑይ ሰብ ኮይኑ ምስ ረኣይዎ ኩሎም ነገርዎም ሽዑቶም ህዝቢ ካብ ዓዶም ቶም ህዝቢ ቶም እንዳጎዩ መፅኦም ንጎይታ ክሪእዎ ዝመፁ ሰባት እንዳጎዩ መፅኦም ካብ ዓዶም ክወፀሎም ክልምንዎ ጀመሩ በይዛኻ ካብ ዓድና ውፀአልና ካብ ዓድና ወፂኻ ኺድ ናብ ካሊእ ቦታ ኺድ ኢሎሞ እዞም ሰባት እዚኣቶም እቲ ሰብ እቲ ናይቲ ሰብ ምድሓን ዘይሐጎሶም ናይተን ሓሰማታት ምጥፋእ ኣሕዚንዎም ምክንያቱ ተን ሓሰማታትና ጠፊአን ኢሎም ንጎይታ ካብ ዓድና ውፀአልና ኢሎም ግን እቲ ጥዕና ስኢኑ እንዳተሰቃየ ኣብ መቃብር ቤት ዝነብር ዝነበረ ሰብ ክዳኑ ተኸዲኑ ልቡ ተመሊሱሉ ኣብ ቅድሚኡ ክሪኡ ከለው እዚስ ከምዚ ዝበለ ርኢና ኣይንፈልጥን ንሕና እውን ብዙሕ ሽግር ዘለዎ ሰብ ኣለና ክፍውሰልና ይኽእል እዩ ኢሎም ንጎይታ ክንድምቕባሎም ኣፅኒዖም ኣበርቲዖም ጎይታ ካብ ዓዶም ክወፀሎም ለመንዎ ክልምንዎ ጀመሩ በይዛኻ ካብ ዓድና ኺደልና ካብ ዓድና ወፂኻ ኺድ ኢሎም ንጎይታና ንኢየሱስ ክርስቶስ እቶም ናይ ጌርጌሴኖን ሰባት ኣጥቢቆም ለመንዎ ኢየሱስ ናብ ጃልባ ደይቡ ክኸድ እንከሎ ካብ ዓድና ክደልና ካብ ዓድና ውፀልና ስለ ዝብልዎ ጎይታና ኢየሱስ ክርስቶስ ናብ ጃልባ ደይቡ ናብ ዓዱ ክምለስ ከሎ እቲ ጋኔን ሓዲርዎ ዝነበረ ሰብ ድማ ንጎይታና ንኢየሱስ ክርስቶስ ንክኽተሎ ለመኖ ሓቢረ ምሳኻ ኸድየ ምሳኻ ኸይድ እየ ኢሉ ንጎይታና ንኢየሱስ ክርስቶስ ለመኖ ጎይታና ግን ነዚ ሰብ እዚ ኣይፈቐደሉን ክኽተሎ ኣይፈቐደን ጎይታ ኣብ ገሊላ ኣብ ከባቢ ኢየሩሳሌም ክፍውስ እንከሎ ኣይትናገሩ ከምዚ ኢልኩም ኣይትግለፁኒ እቲ ነገር ፈሪሳውያን ከይሰምዑ እንዳበለ ይኽልክሎም ነይሩ ኣብዚ ግዜ እዚ ግን ዓዲ ኣህዛብ ስለ ዝነበረ ኣብዚ ፈሪሳውያን ኮኑ ሊቃነ ካህናት ስለዘየለው ጎይታ ነዚ ሰብ እንታይ ኢልዎ ናብ ገዛኻን ናብ ወገናትካን ሂድ እሞ እቲ ኩሉ እግዚኣብሔር ዝገበረልካ ነገር ንገሮም እግዚኣብሔር ዝገበረልካ እግዚኣብሔር ኣብ ልዕሊኻ ዝፈፀሞ ድሕነት ካብ እግዚኣብሔር ዝረኸብካዮ ድሕነት ኩሉ ከይድካ መስክር ከይድካ ተናገር ጎይታ ነቶም ካልኦት ኣይትናገሩ ይብሎም ነይሩ ኣይትናገሩ ዝብሎም ዝነበረ ምክንያት ዕንቅፋት ንኸይለዓል ነዚ ሰብ እዚ ግን ዕንቅፋት ዝለዓለሉ ምክንያት ስለዘየለ ንስኻሲ ዝተገበረልካ ነገር ከይድካ ንኩሉ ወገናትካ ነቶም ቤተሰብካ ነቶም ዝፈልጡካ ዓድቲ ከይድካ ንገር እምበር ኣይትከተለኒ ኢሉ ከልኦ ንስኻ ኩሉ እቲ ኢየሱስ ዝገበረሉ ጎይታና ኢየሱስ ክርስቶስ ዝተናገሮ ጎይታና ኢየሱስ ክርስቶስ ግበሮ ኢሉ ዝተናገሮ እቲ እግዚኣብሔር ዝገበረልካ ሓይሊ እቲ እግዚኣብሔር ዝፈፀመልካ ድሕነት ከይድካ ተናገር ዝበሎ ናብተን 10 ከተማታት ተባሂለን ዝርከባ
ዓዲ ኣሕዛብ ቀጢለን ዝርከባ ዓዲ ከተማ ጌርጌሴኖን ከባቢ ዘለዋ 10 ከተማታት ነዚ ኣለዉ ሰባት ማለት እዩ። ኣብዛ ቀዳመይቲ ክፍሊ እዚኣ ንምሃሮ ትምህርቲ ጎይታና ኢየሱስ ክርስቶስ ናብ ምድሪ ጌርጌሴኖን ከም ዝኸደ ጌርጌሴኖን ማለት ከዓ ዓዲ ኣሕዛብ ካብ ከተማ ካብ እስራኤል ውፅእ ኢልካ ዝርከብ ባሕሪ ገሊላ ተሳጊርካ ዝርከብ ኣሕዛብ ዝነብሩላ ቦታ እያ። ጎይታና ኢየሱስ ናብኡ ምስ ከደ ከዓ ሓደ ክፉእ ጋኔን ሓዲርዎ ዝነበረ ብሰንሰለት ክፀንዕ ዘይኽእል ብዙሕ እንዳሓዝዎ ክፀንዕ ዘይኽእል ክፉእ ሰብ እውን ሓደ ሰብ ክሕልፍ ዘይኽእል ጨካን ጋኔን ሓዲርዎ ዝነበረ ብሓፂሩ ለጊዮን ሓዲርዎ ዝነበረ ሰብ ጎይታና ኢየሱስ ክርስቶስ ከም ዝፈወሶ ማንም ሰብ ቀሪብዎ ዘይፈልጥ ጎይታና ኢየሱስ ክርስቶስ ግን ከይዱ ከም ዝሰገደሉ ጎይታ እውን ወዲ ልዑል እግዚኣብሔር ምሳኻ እንታይ ኣለኒ ከይተጥፍአኒ ኢሎ ንጎይታ ከም ዝለመኑ ኣጋንንቲ ጎይታ ወዲ ልዑል እግዚኣብሔር ወዲ ሕያው እግዚኣብሔር ምዃኑ ይፈልጡ እዮም። እንዳፈለጡ እዮም ዝጥፍኡ ነይሮም እምበር ብደንብ ገይሮም ይፈልጡ እዮም። እዚ እውን ዘርድአና ልክዕ ኣጋንንቲ እንዳፈለጡ የጥፍኡ እንዳፈለጡ እውን ይጋገዩ። ንሕና እውን ከም ኣጋንንቲ ክንከውን ከምዘየብልና እንዳፈለጥካ ምስሓት ናይ ኣጋንንቲ ስራሕ እዩ እምበር ናይ ሰብ ስራሕ ኣይኮነን። ናፈለጠ ዝስሕት ናፈለጠ ዝጋገ ናይ ሰይጣን ስራሕ ናይ ሰይጣን መንገዲ ዝኽተል ምዃኑ እዩ ዘርድአና። ኣጋንንቲ ይፈልጡ እዮም ግን እንዳፈለጡ ካብቲ ስሕተቶም ኣይቁጠቡን ከምዘይቁጠቡ እያ ተርድአና ማለት እዩ። ሳልሳይ ጎይታና ኢየሱስ ክርስቶስ ነቲ ኣብቲ ሕሙም ሓዲሮም ዝነበሩ መን ይስምካ ኢሉ ከም ዝሓተቶ ለጀወን ኢና ከም ዝበሎ ለጀወን ማለት ከዓ ጭፍራ ወይ ከዓ ወታደር ማለት እዩ። ሓደ ለጀወን ናይ 6000 ሓለቃታት ናይ 6000 ወታደር ሓለቃ ከም ዝኾነ እዩ ዘርድአና። ናፍተን ተናሓሰማታት ከዓ 2000 ከም ዝነበራ ኣብቲ ሕሙም ዝነበሩ ኣጋንንቲ ግን 2000 ከም ዝኾኑ ካብቲ ሰብ ወፂኦም ናፍተን 2000 ሓሰማታት ከይዶም ከም ዝኣተው እተን 2000 ሓሰማታት ከዓ ናብ ገደል ፀዲፈን ኣብ ባሕሪ ጠሊቐን ከም ዝሞታ እቶም ጓሶት ሃዲሞም ናብ ዓዲ ከም ዘብረዩ እቶም ዓዲ መፂኦም ከዓ ንጎይታና ንኢየሱስ ክርስቶስ ካብ ነቲ ሰብ ክዳኑ ተኸዲኑ ልቡ ተመሊሱሉ ምስ ረኣዩ ክንዲ ዝሕጎሱ ክንዲ ደስ ዝብሎም ንሳቶም ናብ ጎይታ ቀሪቦም ክመሃሩን ክፍወሱን ክንዲ ዝደልዩ ንጎይታና ኢየሱስ ክርስቶስ ካብ ዓድና ውፅአልና ከም ዝበልዎ ካብ ዓድና ውፅአልና ኢሎም ከም ዝለመንዎ ጎይታና ኢየሱስ ክርስቶስ እውን ካብ ምድሪ ጌርጌሴኖን ወፂኡ ከም ዝኸደ እቲ ዝተፈወሰ ሰብ ንጎይታ ክተሎ ኢሉ ነይሩ። ጎይታ ግን ኣይትከተለኒ ከይድካ መሃር ኢልዎ። ጎይታ ብዙሕ ግዜ ንፈልጦ ናይ ጎይታ ታሪክ ኣይትግለፁኒ ኣይትናገሩ እናበለ እዩ ዝነግሮም ነይሩ። ኣብዚ ግዜ እዚ ግን ከይድካ ንገር ዝበለሉ ምክንያት እዚ ዓዲ ኣሕዛብ ስለ ዝኾነ ምንም ዝመፅእ ምክንያት የለን ዝመፅእ ፈተና የለን። እቲኦም ኣብ ፈሪሳውያን እና ሊቃነ ካህናት ዝርከብሉ ቀረባ ቦታ ስለ ዝኾነ ንሶም ፈተና ከያምፁ ኣይትናገሩ ዝሎም ነበረ። ነዚ ግና ንሳቶም ስለ ዘይረኽብዎ ፈተና ክመፅእ ስለ ዘይኽእል ኪድ ተናገር ኢሉ ከም ዝሰደዶ እሱ እውን ብኩሉ ከተማታት እንዳኸደ ከም ዝመሃረ እቶም ሰባት ከዓ እንዳረኣዩ ነቲ ነገር እንዳሰምዑን ይግረሙ ከም ዝነበሩን እያ ተርድአና እዛ ቀዳመይቲ ክፍሊ። ካልአይቲ ክፍሊ ጎይታና ኢየሱስ ክርስቶስ ንጓል ኢያኢሮስ ካብ ሞት ከም ዘድሕናን ካብ 12 ዓመታ ጀሚሩ ደም ዝፈሳ ዝነበረት ሰበይቲ ከም ዝፈወሳ ሽዑ ኢየሱስ መሊሱ ብጃልባ ናብ ማዕዶ ተሳገረ። ማዕዶ ጌርጌሴኖን ነይሩ ናብ ማዕዶ ገሊላ ተሳገረ። ብዙሕ ህዝቢ ድማ ናብ ወሰን ባሕሪ ናብኡ ተኣከበ። ናብቲ ጎይታ ዘለዎ ናብቲ ባሕሪ ወሰን ባሕሪ ገሊላ ከባቢ ናብቲ ወሰን ባሕሪ ብዙሓት ሰባት ናብቲ ጎይታ ዘለዎ ተኣከቡ። ኢያኢሮስ ዝስሙ ኢያኢሮስ ዝተባሃለ ናይ ኣይሁድ ቤተ ፀሎት ሓለቃ ናይ ምኩራብ ሓለቃ ማለት እዩ። ኣብቲ ምኩራብ ሓለቃ ኮይኑ ዘገልግል ዝነበረ ናብኡ ናብቲ ጎይታ ዘለዎ መፀሞ ምስ ረኣዮ ከዓ ኣብ እግሩ ተደፊኡ ወደቀሉ። እዚ ኣይሁዳዊ እዩ። ናይ ኣይሁዳውነቱ እውን ኣብቲ ቤተ ምኩራብ ስልጣን ዘለዎ ሰብ እዩ። ግን ንጎይታና ንኢየሱስ ክርስቶስ ናብ ጎይታ መፅኡ ሰጊድሉ ሰጊዱ ናብ እግሪ ጎይታ መፅኡ ወዲቑ ሰገደሉ። ጓለይ ክትመውት ስለ ዝቀረበት ጓለይሲ ክትመውት ቀሪባ ክትመውት ስለ ዝቀረበት ከዓ መፂኻ ኣሕይወለይ ብሂወት ክትነብር ምእንቲ መፂኻ ኢዳ ንብረላ ኢድካ ንብረላ ኢድካ እንድሕራ ነይርካ ኣላ ኮይንካ ከዓ ክትድሕን እያ ካብ ሞት ክትድሕን እያ ኢሉ ኣበርቲዑ ኣብ እግሪ ጎይታ ወዲቑ እቲ ኢያኢሮስ ዝተባሃለ ናይ ሓለቃ ቤተ ፀሎት ኣይሁድ ንጎይታና ንኢየሱስ ክርስቶስ ኣበርቲዑ ለመኖ። ምክንያቱ እዚ ሰብ እዚ ኣይሁዳዊ እዩ። ኣይሁዳውያን ዘይገብርዎ ስራሕ ይሰርሕ ዘሎ። ጎይታ መፂኻ ድሕነለይ ጓለይ ክትመውት ቀሪባ ኢድካ እንታ ነይርካ ኣላ ከዓ ክትሓዊ እያ ጎይታ ከም ዝፍውስን ከም ዘድሕንን ኣሚኑ ንጎይታና ንኢየሱስ ክርስቶስ መፂኡ ለመኖ ኣበርቲዑ እውን ለመኖ። ጎይታና ኢየሱስ ክርስቶስ ኣብ ከምዚ ኢሉ ክልምኖ እንከሎ ምስኡ ኸደ። ምክንያቱ ምስኡ ክኸይድ ደልዩ
ከድሕነሉ ኣድሕነለይ ኢሉ ስለ ዝለመኑ ጎይታ ከዓ ከድሕነሉ ደልዩ ምክንያቱ ጎይታ ሰብ ዝለመኖ ኩሉ ዝደለይዎ ነገር ዝፍፅመሎም ነይሩ ጓልያ ድሕነለይ ንዝበሎ ከም ኢያኢሮስ ጓልያ ድሕነሉ ሕሙም ፄሮም ተምፅሉ ናይቶም ሰባት እምነት እንዳረኣየ ነቲ ዝሓመመ ይፈውስ ነይሩ ጎይታና ኢየሱስ ክርስቶስ ብሓፂሩ ሰብ እንተለሚንዎ ኩሉ ዝገብረሎም ነይሩ ሕዚ እውን ኢያኢሮስ ንጎይታ በርቲዑ ስለ ዝለመኖ ከይዱ ነታ ጓሉ ከድሕነሉ ደለየ ብዙሕ ሰብ ከዓ ምስኡ ሰዓቦ ጎይታና ኢየሱስ ክርስቶስ ናብ እንዳ ኢያኢሮስ ገዛ ክኸድ ከሎ ንጓል ኢያኢሮስ ካብ ሙታን ንኽትስኣ ክትመውት ቀሪባላ ኣድሕነለይ ስለ ዝበሎ ኣይሞተትን ግን ክትመውት ቀሪባላ ኣብ ጫፍ ሞታላ ከይትመውት እሞ መፂኻ ኢዳ ንብረላ ምእንቲ ክትድሕን ስለ ዝበሎ ጎይታ ናብኡ ክኸይድ እንከሎ ግን ብዙሓት ሰባት ሰዓብዎ ኣብ ዙርያ ጎይታ እውን ብዙሕ ሰብ ይደፋፋእ ነበረ ብዙሕ ሰብ ኣብ ዙርያ ጎይታ ነይሩ ብጣዕሚ ተፃዒቑ ነይሩ እቲ ሰብ ንጎይታ ከዓ ብዙሕ ሰብ ይደፍኦ ነይሩ ኢሉ ኣብዚ መንገዲ እዚ እንዳኸዱ እንከለዉ ናብ እንዳ ኢያኢሮስ ገዛ እንዳኸዱ እንከለዉ እንሆ ካብ 12 ዓመት ጀሚሩ ጓል 12 ዓመት ምስ ኮነት ካብ 12 ዓመታ ጀሚሩ ደም ዝፈሳ ዝነበረት ሰበይቲ ካብ 12 ዓመት ጀሚሩ ደም ዝፈሳ ዝነበረት ሰበይቲ ኣብ ጎይታ ኣብ መንገዲ ኣብቲ ጎይታ ናብ እንዳ ኢያኢሮስ እናኸደ ብዙሓት ሰባት እናተዳፍኡ እንከለዉ ኣብኡ ነበረት ኣብቲ መንገዲ ካብቶም ብዙሓት ሰባት እዛ ሓንቲ ሰበይቲ ኣብ ማእኸሎም ነበረት ናብ ብዙሓት ሓኻይም መድሓኒት ንፈልጥ ኢና ናብ ዝብሉ ሰባት ናብ ብዙሓት ከይዳ ነይራ ብዙሕ ገንዘብ እውን ኣፍሲሳ ብዙሕ ገንዘብ ወዲኣ ከድሕኑኒ ክፍውሱን ኢላ ናብዞም ሰባት እዚኣ ናብዞም መድሓኒት ዝህቡ ሰባት ናብዞም ሓኻይም ክብሎም ከሎ ከምዚ ናይ ሎሚ ናይ ዘመንና ሓኻይም ዘይኮኑ ከምቲ ቀደም ዝነበሩ ሓኻይም ከምቲ በቃ ዝኾነ ንእሽተይ መድሓኒት ከምዚ ባህላዊ መድሓኒት ነገር ጥንቋላ ዓይነት ዘይኮነስ ንኣብነት ከም ናይ ቁስሊ መድረቂ ዓይነት ከምዚ ኣብ ወለድና ዝጥቀምዎ ቀሊል ዓይነት መድሓኒት ኣሎ ናይ ቁስሊ መድረቂ ነገር ከምዚ ቀሊል መድሓኒት እምበር ጥንቆላ ማለት ኣይኮነን ግን እዚኣ ናብኣቶም ነገር ትኸይድ ነይራ ጠንቆልቲ እውን ነይሮም ኣብቲ ዘመን ናብቶም ጠንቆልቲ እውን ትኸይድ ነይራ እዞም ዘባ እዚኣቶም ግን እንትርፊ ሕማማ ስቃይ እንትርፊ ምምፃእ እንትርፊ ኣብ ልዕሊ ሕማም ምውሳኽ ከድሕና ዝኸኣለ ሰብ ኣይነበረን ገንዘባ ወዲኣ ግን ክትድሕን ኣይከኣለትን ናብ ጠንቆልቲ ከይዳ ናብዞም መድሓኒት ንፈልጥ ኢና ዝብሉ ናብ ኩሉ ናብቶም መድሓኒትና ንፈልጥ ኢና ዝብሉ ብሓፂሩ ከይዳ ገንዘባ ወዲኣ ክትፍወስ ግን ኣይከኣለትን እዛ ሰብ እዚኣ ብዚ ደም እዚ እንዳፈሰሰ ስለ ዘሸገራ ካብቲ ደማ ክትፍወስ ብዙሕ ፅዒራ ነይራ ክትፍወስ ግን ኣይከኣለትን ብዛዕባ ኢየሱስ ምስ ሰምዐት ግን እዚ ኩሉ እንዳገበረት እዚ ኩሉ ፃዓር እንዳገበረት ግን ለውጢ ምስ ሰኣነት ኢየሱስ ዝተባሃለ ሕሙማት ዝፍውስ ኣጋንንቲ ዘውፅእ ለምፂ ዘንፅህ መፅኡ ኣሎ ናይ እግዚኣብሔር ሰብ ኢየሱስ ዝተባሃለ ዝብል ነገር ምስ ሰምዐት ግን እንታይ ትብል ነይራ እዛ ሰብ እዚኣ ክዳኑን ተነኺአ ጫፍ ክዳኑን ተነኺአ ክሓዊ ነይረ ናቱ ጫፍ ክዳን ተነኺአ ክሓዊ እየ ኢላ ናቱ ክዳን ክነክ እየ ናቱ ክዳን ተነኺአ ከዓ ክሓዊ እየ ዝብል ፍፁም እምነት ኣብ ልባ ሓደረ ምክንያቱ ብዙሕ ፅዒራ እያ ብዙሕ ገንዘብ ኣፍሲሳ እያ ክትሓወይ ከኣለትን ግን ናይዚ ሰብ እዚ ናይ እግዚኣብሔር ሰብ ናቱ ክዳን ጫፍ ክዳን ተነኺአ ግን ክሓዊ እየ ኢላ ብማእኸል እቶም ህዝቢ እቶም ዝዳፍኡ ዝነበሩ ንጎይታ ዝዳፍእዎ ዝነበሩ ህዝቢ ብማእኸሎም ጌራ ሓሊፋ ብድሕሪኡ መፂኣ ከዓ ናይ ክዳኑ ጫፍ ነኽአት ናይ ክዳኑ ጫፍ ነኽአት እዛ ሰበይቲ እዚኣ ሒዝዋ ዝነበረ ሕማም ደም ዝፈሳ ነይሩ እቲ ሕማማ ሓደ ደም ዝፈስዎ ኣይኮነን ደም ዝፈስዎ ንእሽተይ ቁስሊ ዘለዎ ሰብ ናብ ሓደ ናይ እግዚኣብሔር ሰብ ናብ ሓደ ነብይ ወይ ከዓ ናብ ቤተ እግዚኣብሔር ብቆይ ኣይቐርብን እንተቐሪቡ እውን ነቲ ዝነክኦ ሰብ ወይ ከዓ ነቲ ዝቐረበ ሰብ ኣርኪስዎ ከምዚ ዝልሕግ እዩ ይበል እዛ ሰብ እዚኣ ከዓ ናብ ጎይታ ብግልፂ ከይትቐርብ ደም ዝፈሳ ዝነበረት ሰበይቲ እያ ንጎይታ ነቲ ነብይ ኣነ እንድሕር ብግልፂ ከይደዮ ኮይነ ከርክሶ እየ ግን እንታይ ከርክሶ ጫፍ ክዳኑ ተነኺአ ክፍወስ እየ ኢላ ስለ ዝኣመነት ከምቲ ዝሓሰበቶ ብማእኸል ህዝቢ ሸሊኳ ናይ ጎይታ ናይ ጫፍ ክዳኑ ነኽአት እቲ ዝፈሳ ዝነበረ እቲ ካብ 12 ዓመታት ጀሚሩ ዝፈስስ ዝነበረ ደም ከዓ ወዲያው ቆመላ ጠጠው በለ
كحمامة وانتفوست قلتي كحاويت تايز بالإمنات نيروا شاف كدان وانتناخيه كحوئيه كفوسيه زبد ፍጹም እምነት ነይርዋ እምነታ ከዓ ከምታ ዝኣመነታ ስለ ዝገበረት تا ነገር ምስራሕታ ምስ ፈፀመታ ናይ ጎይታ ክዳን ጫፍ ክዳኑ ምስ ነኽአት ወዲያው ትድፈስ ዝነበረ ደም ቆመላ ካብቲ ሕማማ እውን ቀጢፋ ሓወየት ተፈወሰት ጥዒት ሰብ ኮነት ማለት እዩ ጎይታና ኢየሱስ ክርስቶስ ኢየሱስ ከዓ ኣብዚ ግዜ እዚ ሓይሊ ካባይ ከም ዝወፀ ምክንያቱ ሓይሊ ካብኡ ከም ዝወፀ ካብ ጎይታና ኢየሱስ ክርስቶስ ከም ዝወፀ ሓይሊ ካብኡ ከም ዝወፀ ክብል እንከሎ ዝኾነ ዝተገበረ ተኣምር ከም ዘሎ ዝተፈፀመ ተኣምር ከም ዘሎ ጎይታ ይፈልጥ ንዑ ዝስወሮ ነገር የለን እታ ጓል እዛ ደም ዝፈሰት ነበረት ሰበይቲ ከይተረኣየት ተሓቢኣ ተፈዊሳ ክትኸይድ ሓሲባ ነይራ ጎይታና ኢየሱስ ክርስቶስ ግን ክገልፃ ደልዩ ተሓቢኣ ክትኸይድ አይደለም ካብኡ ሓይሊ ከም ዝወፀ ፈሊጡ ክብል እንከሎ ዝተገበረ ነገር ከም ዘሎ ዝተሰርሐ ስራሕ ከም ዘሎ ጎይታ ፈሊጡ ነቶም ምስኡ ዝነበሩ ኣብ ዙርኡ ዝነበሩ ህዝቢ ግልጽ ኢሉ መን እዩ ክዳነይ ዝነኽአ ሰብሲ መን እዩ ክዳነይ ዝነኽአ ኢሉ ሓተቶም ካብቶም ደቀ መዛሙርቱ ከዓ እቲ ካብቶም ደቀ መዛሙርቱ ጴጥሮስ ጎይታ ኢሉ ኣብዚ ሰብሲ ኣብዚ ግዜ እዚ ብዙሕ ሰብ ኣሎ ብዙሕ ህዝቢ ኣሎ ብዙሕ ተጨናኒቕ እዩ ዘሎ መን ክዳን ዝነኽአ ትብል ኣለኻ መን ከም ዝነኽኦ ከመይ ጌርካ ክፍለጥ ይኽእል ብዙሕ ሰብ እዩ ዘሎ መን ከም ዝነኽአ ክንነግረካ ንክእል ብዙሕ ሰብ ኣለ ተጨናኒቕ ኣሎ ኢሉ ጴጥሮስ ጎይታና ኢየሱስ ክርስቶስ መለሰሉ ኢየሱስ ነቲ ዝገበረ ነቲ ጫፍ ክዳን ጎይታ ዝነኽአ ጫፍ ክዳን ጎይታ ዝነኽአት ነዚ ዝገበረት ንኸርኢ ምልስ ኢሉ ጠመተ ቅድሚት እንዳኸደ ነይሩ ብድሕሪ ጫፍ ክዳኑ እዩ ተነኺኡ ዘሎ ጎይታና ኢየሱስ ክርስቶስ ግን እዛ ጓል እዚኣ እዛ ሰበይቲ እዚኣ ብስውር ተፈዊሳ ከይተገለፀት ተሓቢኣ ክትኸይድ ደልያ ነይራ ተሰጊዓ ፈሪሓ ምክንያቱ ንምንታይ ነኺእኽኒ ንስኽ ደም ዝፈሰክስ ከምቶም ካልኦት ሰባት ዝብልዎ ዝነበሩ ንስኺ ርስቲ ኢኺ ደም ዝፈሰክስ ንስኽ ናበይ ክትቐርብ ይግብአክ ዝብላ ስለ ዝመስላ እዛ ዓይነት ስግኣት ስለዝሓዛ ተሓቢኣ ክትኸይድ እያ ደልያ ነይራ ጎይታ ግን ከምኡ ዝብል ኣምላኽ ኣይኮነን ነቶም ሕሙማት ዝሓቅፍ ካብ ሕማሞም ዝፍውስ ነቶም ኣጋንንት ዝዓረሩ እውን ኣጋንንቶም ዘውፅእ ኣምላኽ እምበር ንሰብ ዝንሕቅን ንሰብ ዝፀርፍን ንሰብ እውን ርኩስ ኢሉ ዝርሕቕ ኣምላኽ ኣይኮነን ጎይታና ኢየሱስ ክርስቶስ ንሳ ግና ከምቶም ዝነበሩ ሰባት ጌራ ከምቶም መሃራን ሕጊ ከምቶም ፈሪሳውያን ጌራ ስለዝቆፀረቶ ፈሪሓ ተሓቢኣ ክትኸይድ ስለዝደለየት ጎይታ ግና ክገልፃ ስለዝደለየ ንድሕሪት ዘወር ኢሉ ጠመተ ብድሕሪት ስለዝነበረት እታ ሰበይቲ ግና እቲ ኣብኣ ዝኾነ ታብኣ ዝተገበረ ነገር ስለዝፈለጠት ማለት እቲ ድሕነት እቲ ፈውሲ ዝረኸበቶ ድሕነት ስለዝፈለጠት ብፍርሓት እናተንቀጥቀጠት መፅያ ሰገደትሉ እዚ እቲ ጎይታ ዝደለየ ነገር ተፈዊሳ ኣላ በርግፅ ግን ተሓቢኣ ክትኸይድ ኣይደለየን ክገልፃ ስለዝደለየ እቶም ሰባት ከም ዝተፈወሰት ከም ዝደሓነት ክፈልጡ ስለዝደለየ እዩ ጎይታ ግልፅ ዝበለ ንሳ ከዓ እንዳፈርሐት እንዳተንቀጥቀጠት መፅያ ናብ ጎይታ ሰገደትሉ ኩሉ ተሓቅውን ነገረቶ ምክንያቱ ክዳን ናይ ኣነ ብዙሕ ነገር ፅዒረ ነይረ ናብ ብዙሓት ሰብ በዓል መድሓኒት ከይደ ነይረ ክፍወስ ኣይከኣልኩን እንትርፊ ሕማም ምውሳኽ ዝረኸብክዎ ነገር የለን ግን ናይ ጫፍ ክዳኑ ናይ ክርስቶስ ናይ ጫፍ ክዳን ተነኽየ ግን ክፍወስ እየ ኢለ ናይ ጫፍ ክዳን ካነኽየ ተፈዊሰ እዚ ዝበል ኩሉ ድማ ብግልፂ ከይቀርብ እዚ ናተይ ፀገም ናብ ቅድሚኻ ክቐርብ ስለዘሕፈረኒ ኢላ እቲ ሓቂ ኩሉ ትግልፂ ጌራ ንጎይታና ንኢየሱስ ክርስቶስ ነገረቶ ጎይታ ግን ኣብዚ ግዜ ጓለይ ኢልዋ ጓለይ ምክንያቱ ጎይታ ንኩሉ ወደይ ጓለይ ሓወይ እዩ ንመን ግን እዚ ነቲ ትሑት ልብን ዘለዎ ነቲ ንክርስቶስ ዘኽብር ልብን ዘለዎ ማለት እዩ ጎይታና ኢየሱስ ክርስቶስ ነዚኣ እንታይ ኢልዋ ጓለይ እምነትኪ እያ ዝሓወየትኪ እንታይ ዝብል እምነት ነይርዋ ናይ ክዳኑ ጫፍ እንተነኽየ ክሓዊ እየ ናይ ክዳኑ ጫፍ ጥራሕ ንንከኣ እምበር ካብዚ ሕማም እዚ ክፍወስ ነይረ ዝብል እምነት ስለ ዝነበራ ምስ ነኽአት ኮይና ተፈዊሳ ጎይታ ከዓ እንታይ ኢልዋ እምነትኪ እያ ዝሓወየትኪ ብሰላም ኪዲ ካብ ሕማምክ እውን ሕወይ ይበላ እምነትከ ድሕና ትክላ ከም እምነትክ ተፈፂምልክሎ ከምቲ ዝደለኸዮ ከምቲ ዝተመነኸዮ ነገር ተገይርልክሎ እምበኣር ካብ ኩሉ ሕማምክ እውን ተፈወሲ ንፅሂ ድሕሪ ገዲም ብሰላም ከዓ ናብ ቤትኪ ኺዲ ኢሉ ገለፃ እታ ሰበይቲ እውን ከም ዝተፈወሰት ጎይታና ኢየሱስ ክርስቶስ
መስከረላ ንሳውን ዝተገበረላ ሓይሊ ዝተገበረላ ተኣምር ኣቅድምቶም ህዝቢ ኮይና ኣቅድሚ ጎይታ ወዲቓ ኩሉ ተሓቂ ተናገረት መስከረት ጎይታ መኒ ዝነኽአኒ ዘሎ መኒ ክዳ ጫፍ ክዳነይ ዝነኽአ ዝበለሉ ምክንያት እዚ ክገልጽ ስለ ዝደለየ እምበር ትምፍዋሳ ጫፍ ክዳኑ ምስ ነኽአት እያ ተፈዊሳ ግን ዝተገበረ ነገር ክግለጽ ስለ ዝደለየ ትደልይዎ ዝነበረ ነገር ከዓ እዚ እዩ ከምዚ ኢሉ ገሊጹ ኪዲ ብሰላም ዓዲ ክእተው ኢሉ ሰደዳ ኢየሱስ ገና እዚ ክዛረብ እንከሎ ገና መንገዲ እኒዚ ናብ እንዳ ኢያኢሮስ ገዛ እንዳኸደ እንከሎ ኣብ መንገዲ እንከሎ እዩ እዚ ኩሉ ነገር ተፈጺሙ ዘሎ ኣብ መንገዲ ዝተሰርሐ ስራሕ እዩ እዚ ካብ 12 ዓመታት ጀሚሩ ደም ዝፈሰስ ዝነበረ ዝተፈወሰት ኣብ መንገዲ እንዳኸደ እንከሎ እያ ረኺባቶ እኒኣ ኢየሱስ ገና እዚ ኢሉ ክዛረብ እንከሎ ካብ ገዛ እቲ መራሒ ቤተ ጸሎት ኣይሁድ ሰባት መጺኦም ምክንያቱ ልኡኻት መጺኦም ጓልካ ሞይታ እያ ክትመውት ቀሪባ መጺኻ ድሕነለይ ኢሉ እዩ ለሚንዎ ነይሩ ንጎይታ ጓልካ ሞይታ እያ እሞ ደጊምካ ስለምንታይ ንመምህር እተድክሞ ስለዚ ሞተት ጎይታና ኢየሱስ ክርስቶስ ሕሙም ዘድሕን እምበር ሞት ዘትስእ መሰሎምን ታየም ኢሎም ዘለው ጓልካ ሞይታ ኣላ ነዚ መምህር እዚ ከዓ ኣይተድክሞ ተገበረካ ይመለስ ናብ ስርሑ ይኺድ እና ጓልካ ስለ ዝሞተት እሲ ነዚ መምህር ኣይተድክሞ ዝብሉ ካብቲ ናይ እንዳ ኢያኢሮስ ገዛ ልኡኻት መጺኦም ኣነ ጎይታ ነዛ 12 ዓመታት ጀሚሩ ደም ዝፈሳ ዝነበረት ሰበይቲ ምስ ፈወሳ ወዲያው መጺኦም ንኢያኢሮስ ነገርዎ ንመምህር ከዓ ኣይተደኽሞ ሕደግ ይተድክሞ ናብ ስርሑ ይኺድ ጓልካ ሞይታ እያ ኢሎም ነገርዎ ኢየሱስ ግን ኣብዚ ግዜ እዚ እንታይ ኢሉ ነቲ ሓለቓ ንኢያኢሮስ እንታይ ኢልዎ ነቲ ዝተዛረብዎ ነገር ሰሚዑ ነቲ ሓለቓ ቤተ ጸሎት ኣይሁድ ንኢያኢሮስ ማለት እዩ ኣይትፍራሕ እመን ዳ እምበር ኣይትፍራሕ ከይትመውት ኣድሕነለይ ኢሎሚንዎ ነይሩ እቶም ሰባት ከዓ ሞይታ ይተዳኽሞ ጎይታ ሕሙም እምበር ሞት ዘትስእ ኣይመሰሎምን ሕዚ ግን ጎይታ እንታይ ኢልዎ ነቲ ንኢያኢሮስ ኣይትፍራሕ እመንዳ እምነት ይሃለኻ ከምቲ መጀመርያ መጺኻ ድሕነለይ ኢልካ ኣሚንካ ዝነበርካ ሕዚ በትሶም ዝብሉኻ ዘለው ነገር በትሶም ዝዛረብዎ ዘለው ነገር ኣይትጠራጠር እንታይ ደኣ ኹን እመን ትናይ መጀመርያ እምነትካ ኣብኡ ጽናዕ ከምቲ መጀመርያ ደሊኻዮ ዝነበርካ ሕዚ እውን ኣብቲ እምነት እሱ ጽናዕ ኣብ እምነት እንተሊኻ ክግበር ኩሉ ነገር ክስርሐልካ እዩ ሓሚማ ድሕነለይ ኢሉ ፀዊዕዎ ነይሩ ሞይታ ትስአለይ እንተልዎ እውን ጎይታ ክሰርሕ ይኽእል እዩ ኩሉ ሕሙም ምትሳእ ይኽእል ሕሙም ምፍዋስ ይኽእል ሞት ምትሳእ ይኽእል እዩ ጎይታ ንኢያኢሮስ ከዓ እምነትካ ጽናዕ ኢሉ ኣጸናንዖ እንትልፊ ጴጥሮስን ያዕቆብን ሓው ጴጥሮስ ያዕቆብ እና ንያዕቆብ ሓው ዮሐንስ ካብዚኣቶም ካብዞም ሰለስተ ወፃእ ንጎይታና ኢየሱስ ክርስቶስ ማንም ሰብ ክስዕቦ ኣይፈቀደን ዝተኸተሎ ሰብ ኣይነበረን እዞም ሰለስተ ሰባት ጥራሕም ተፈትሎሞ ነይሮም ጴጥሮስ ያዕቆብ ዮሐንስ እዚኦም ኣብ ኩሉ ግዜ ንጎይታ ዝኽተልዎ ዝነበሩ ምስ ጎይታ ዝኸዱ ዝነበሩ ፍሉያት ደቀ መዛሙርቲ እዮም ምስ ጎይታ ዝነበሮም ርክብ ፍልይ ዝበለ ርክብ ነይርዎ ሕዚ እውን ኣብዚ ግዜ እዚ እዚኦም ጥራሕ ክኽተልዎ ጎይታና ኢየሱስ ክርስቶስ ኣዘዘ ነቲ ሓለቓ ንኢያኢሮስ ኣብ እምነትካ ጽናዕ ኣይትጠራጠር ኢሉ ምስ ኣጸናንዖ ምዞም ደቀ መዛሙርቲ እዚኣቶም ናብ ገዛቲ ናብ ኢያኢሮስ ምስ ኣተወ ብዙሓት ዘልቅሱ ዝበኽዩ ዋይ ዝብሉ ብዙሕ ድምፂ ዘስምዑ ሰባት እውን ኣብ ደገ ነበሩ ሞይታ እያ እቶም ሰባት ከዓ ብዙሓት በኸይቲ መብከይቲ እውን መብከይቲ ኣብ እስራኤል መብከይቲ ሰባት ኣለው ግጥሚ እንዳገጠሙ ዝኾነ ግጥምታት ናይ ብኽያት መልዐሊ ግጥሚ እንዳገጠሙ መብከይቲ ሰባት ኣለው እዚ ግጥሚ እንዳገጠሙ ሰባት ከብኪ ከለው ነዚ ነገር እዚ ምስ ረኣየ ጎይታ ኣትዩ ስለምንታይ ዋይ ትብሉ ኣለኹም ስለምንታይ ኢኻ ትበኽዩ ኣለኹም እዛ ቆልዓ እኮ ደቂሳ እያ ዘላ እምበር ኣይሞተትን በሎ ደቂሳ እያ ዘላ እምበር ኣይሞተትን ጎይታ ዘሎ ሞይታ እያ ከምዚ ሞተት ጎይታ ይፈልጥ ኣይኮነን ጎይታ እቶም ሰባት እውን ይፈልጡ እዮም ፈሊጦም እኳስ ኣይትድከም ሞይታ እያ ኣይትምፃእ ኢሎም ኣቐዲሞም ልኡኻት ልኢኾም ነይሮም ግን ጎይታ ኣብዚ ግዜ እዚ ኣይሞተትን ደቂሳ እያ ዘላ ኢሉ
ምክንያቱ ካትሳእ ስለ ዝኾነ ለካ ደቂሳ እያ ነራ ተስኢዋ እምበር ሞይታ ኣይኮነትን ነራ ምእንቲ ክብሉ እዚ ዝገብር ዘሎ ጎይታ ከዓ ሊቃነ ካህናትን ፈሪሳውያንን ዕንቅፋት ከየልዕሉ ምእንቲ እቶም ሰባት ግን እንታይ ኮይኖም ኩሎም ንጎይታ ዝኽብሎም ከሎ ኩሎም ስሕቆሙ ምክንያቱ ጎይታ ባዕልና ገኒዝና ባዕልና ሪእናያ ሞይትና እንዳበልና ካብኡ ኩላ ሰብ እንዳበኽየስ ኣይሞተትን ኢሉ ይዛረብ ኣሎ እንታይ ዓይነት ሰብ እዩ ኢሎም ኣብ ልዕሊ ጎይታ ተሳለቑ ንጎይታ እውን ሰሓቑ ንሱ ግና ንኩሎም መውፂኡ እቲ ገዛ ዝነበሩ ኩሎም ደገ ውፅኡ ኢሉ ናብ ቦአን ናይታ ቆልዓ ቦአን ንኖአን ንኢያኢሮስን ንሰበይቲ ኢያኢሮስን ማለት እዩ ነዞም ክልተ ሰባት ሒዙ ናብቲ ታቆልዓ ዝነበረቶ ኣተወ ናብታ ታቆልዓ ዘለቶ ገዛ ናብቲ ውሽጢ ኣተወ ናብቲ ኣስከሬን ዘለዎ ገዛ ብሓፂሩ ናብ ውሽጢ ኣተወ ነቶም ህዝቢ ኩሎም ግን ንደገ ውፁ ኢልዎ ንደገ ውፁ ታቆልዓ ደቂሳ እያ ዘላ ስለዚ ደቂሳ ስለ ዘላ ከዓ ኣይትውከዩ ኢሉ ንኢያኢሮስን ነዲኡን ንሰበይቱን ናዲኣ ማለት ይቅርታ ንኢያኢሮስን ንሰበይቲ ኢያኢሮስን ንክልቲኦም ሒዙ ናብ ውሽጢ ኣተወ ናብቲ ውሽጢ ገዛ ነታ ቆልዓ ከዓ ብኢዳ ሒዙ ጣቢታ ቁሚ ጓለይ ቁሚ ምክንያቱ ነታ ብፃፍ ኣጣብዕታ ሒዙ ጣቢታ ኢሉ ተዛረበ ጣቢታ እዚ ናይዚ ስም እዚ ትርጉም ከዓ ኣትጓል ወይ ከዓ ጓለይ ተስኢ ብለክለኹ ማለት እዩ እዚ ጣቢታ ጣሊታ ቋንቋ ትግርኛ ኣይኮነን ናይ ግሪክ ብደረቁ ተሲሉ ብናይ ግሪኩ ብደረቁ ተቀሚጡ ዘሎ እንታይ ማለት እዩ ትርጉሙ ከዓ ጓለይ ተስኢ ብለክለኹ ዝብል ትርጉም ኣለዎ ማለት እዩ ነዛ ጣቢታ ትብል ዘላ ቃል ጓለይ ተስኢ ብለክለኹ በላ ጎይታና ኢየሱስ ክርስቶስ እታ ጓል ድማ ብቅፅበት ተሲኣ ተወሳወሰት ወዲያው ጎይታ ተስኢ ምስ በላ ወዲያው ተሲኣ ቆላሕላሕ በለት ህይወት ኣርአየት ዕድማ ናይዛ ጓል ዕድመ ድማ 12 ነበረ ሽዑ የመና ተገረሙ ኣቦኣን ኣዲኣን ተገረሙ እቶም ህዝቢ እውን ተሲኣ ምስ ረኣይዋ ክትንቀሳቀስ ከላ ምስ ረኣይዋ የመና ተገረሙ ሞይታ ዳይ ነበረትን ሞይታ ደሪእና እያ ይነበርናን ከመይ ዳኣ ተሲኣ መጀመርያ ጎይታ ደቂሳ እያ ዘላ ክብሎም እንከሎ ብዘይ ምፍላጦም ስሒቆሞ ነይሮም ኣብ ልዕሊ ጎይታ ተሳሊቆም ነይሮም ምስ ተስአት ግን ተገረሙ ዝገርም እዩ ኢሎም ብጣዕሚ ተደነቁ ወለዳ ኮኑ እቶም ህዝቢ ኮኑ ነዚ ነገር ዝሪኦም ብጣዕሚ ኣድነቁ ንሱ ከዓ ነዚ ነገር እዚ ንሓደ እኳ ከይፈልጦ ምክንያቱ ከይዛረቡ ከይተፍልጡ ነዚ ነገር እዚ ማንም ከይተፍልጡ ኢሉ ብፅኑዕ ኣዘዞም ከይተፍልጡ ከይትናገሩ ኢሉ ብፅኑዕ ኣዘዞም ነዛ ጓል እውን ዝብላዕ ሃዋ ትምገቦ ምግቢ ሃዋ ኢሉ ኣዘዞም ምክንያቱ ንዓ ትፀንዐሉ ምግቢ ንሰብ ስለ ዝፅንዕ ትበልዖ ምግብን ትሰትዮ ነገርን ሃዋ ነዚ ነገር እዚ ከዓ ንማንም ከይትናገሩ ደቂሳ ነራስ ኣትስኢዋ ዳኣበሉ እምበር ሞይታ ነራ ኣትስኢዋ ኣይትበሉ ልክዕ ጎይታ ነታ ኢያኢሮስ ኣብ ጌርጌሴኖን ዝነበረ ሕሙም ከይድካ ተናገር ዝተገበረልካ ነገር ከይድካ ንገር ኢልዎ ነይሩ ኣብዚ ግን ናብ ገሊላ ስለዝተመለሰ ናብ ከባቢ ኢየሩሳሌም ስለዝተመለሰ ነቲ ነገር እዚ ማንም ሰብ ክፈልጦ የብሉን ከይትናገሩ ኢሉ ኣብቲ ከይትናገር ኢልዎ ነይሩ ምንም ዕንቅፋት ዝመፀ ኣይኮነን ኣብዚ ግና ከይትናገሩ ዝበለሉ ምክንያት ፈተናን ዕንቅፋትን ከይለዓል ምእንቲ ጎይታ ከዓ ንፈተናን ንዕንቅፋትን ምክንያት ክኸውን ኣይደልን እዚ ከዓ ንዓና ዓብዪ ትምህርቲ እዩ ንስኻትኩም እውን ዕንቅፋትን ምክንያትን ኣይትኹኑ ናብ ዕንቅፋት ናብ ዝኾነ ነገር ባዕልኹም ኣይትእተዉ ሙሉእ ዝኾነ ጥንቃቐ ይሃልኹም ኢሉ ንዓና ትምህርቲ ንምሃብ ጎይታና ኢየሱስ ክርስቶስ ኣብ ኩሉ መንገዱ ሙሉእ ጥንቃቐ ዝተመልኦ መንገዲ እዩ ዝኸይድ ነይሩ ከምዚ ኢሉ ንጓል ኢያኢሮስ ካብ ሞታ ድሕና ማለት እዩ ኣብዛ ካልአይቲ ክፍሊ እዚኣ ንምሃሮ ትምህርቲ ድማ ክልተ ታሪክ እኒአ ቀዳማይ ነገር ናይ ኢያኢሮስ እምነት ኢያኢሮስ ኣይሁዳዊ እዩ ናይ ኣይሁድ ጸሎት ሓለቃ እዩ ናይ ቤተ ጸሎት ሓለቃ እዩ ግን ጎይታና ኢየሱስ ክርስቶስ ንጓሉ ከድሕነሉ መፅኡ ከም ዝለመኖ ጎይታና ኢየሱስ ክርስቶስ እውን ንጓሉ ከድሕነሉ ከም ዝኸደ ጎይታ ክኸይድ እንከሎ ኣብ መንገዲ ክኸድ እንከሎ ካብ 12 ዓመታ ጀሚሩ ደም ዝፈሳ ዝነበረት ሰበይቲ ከም ዝሕወየ እዛ ሰበይቲ እዚኣ ክንደይ ዓመት ደማ ከም ዝፈሰሰ ኣይፍለጥን ካብ 12 ዓመታ ጀሚሩ ካብ 12 ዓመት ጀሚሩ ዳ እዩ ዘሎ እምበር 12 ዓመት
ሙሉእ ዝፈሰሳ ኣይኮነን ዘሎ ክንደይ ዓመት ምዃኑ ኣይፍለጥን ካብ 12 ዓመት ከም ዝኾነ ጥራሕ ይፍለጥ ነዛ ሰበይቲ እዚኣ እውን ከም ዝፈወሳ እዛ ሰበይቲ እዚኣ ብዙሕ ገንዘባ ንጠንቆልቲ ብምሃብ ነቶም መድሓኒት ፈሊጥና ዝብሉ ሰባት ብምሃብ ብዙሕ ገንዘባ ከሲራ ነይራ ክትፍወስ ኣይከኣለትን ክትድሕን ኣይከኣለትን ግና እቲ መድሕን ዝኾነ እቲ ፈዋሲ ዝኾነ ንብዙሓት ሰባት ገንዘባ ሂባ ንብዙሓት ሰባት ናብ ብዙሓት ሰባት እውን ከይዳ ነይራ ካድሕንዋ ይከኣልን እቲ ዘድሐና ግን ሓደ ክርስቶስ እዩ ክርስቶስ ይፈውስዋ ክርስቶስ የድሕንዋ ንዕኡ ስለ ዝኣመነት ብኡ ስለ ዝተወከለት ካብቲ ሓሚማቶ ዝነበረት ከቢድ ሕማም ካብቲ ሒዝዋ ዝነበረ ከቢድ ጭንቂ ብእምነት ጫፍ ክዳን ብምንካብ ብጣዕሚ ዝገርም ናይ እግዚኣብሔር ሓይሊ ክንደይን ሓፅኑዕ ክንደይን ከቢድ እዛ ሰበይቲ እዚኣ ፍሉይ እምነት ስለ ዝነበራ ጫፍ ክዳኑ ብምንካእ ጥራሕ ትፈዊሳ ጫፍ ክዳኑ ብምንካእ ትፈዊሳ እዚ ከዓ ዘርድአና እምነት ክንደይን ሓይሊ ከም ዘለዎ እምነት ክንደይን መሰረታዊ ነገር ከም ዝኾነ ሓደ ሰብ ዝኣምን እንተኮይኑ እምነት እንተልይዎ ኩሉ ነገር ከም ዝከኣሎ ብዙሕ ነገር ክሰርሕ ከም ዝኽእል ዝደለየ ነገር ከም ዝፍፀመሉ ዝደለየ ነገር ከም ዝግበረሉ ብሓፂሩ ንኣማኒ ዝኽልከሎ ነገር የለን ከምዚ ጎይታ ዝበሎ ኣሚንኩም ዝፀለኹሞ ኣሚንኩም ዝለመንኩሞ ነገር ኩሉ ክፍፀመልኩም እዩ ከም ዝበሎ ንኣማኒ ነገር ኩሉ ከም ዝከኣሎ እያ ተርድአና ማለት እዩ ጎይታና ኢየሱስ ክርስቶስ ድማ ንጓል ኢያኢሮስ ካብ ሞት ከም ዘድሐና ነቶም ሰባት ነቶም መብከይቲ ደቂሳ እያ ዘላ ዝበለሉ ምክንያት ከዓ ጎይታና ኢየሱስ ክርስቶስ ክስማዕ ክውረ ስለ ዘይደለየ ምክንያቱ ዕንቅፋት ከይለዓል ስለ ዝደለየ ደቂሳ ነይራ ተስኢዋ ተባሂሉ ክንገር ስለ ዝደለየ ነቶም ወለዳ እውን ከይትናገሩ ኢሉ ከም ዘጠንቀቆም እቲ ነገር እሱስ ከይፍለጥ ምእንቲ እቲ ነገር ተፈሊጡ ከዓ ፈሪሳውያንና ሊቃነ ካህናት ዕንቅፋት ስለ ዘይሓድጉ ንሶም ንኸይሰምዑ ኢሉ ጎይታና ኢየሱስ ከይትናገሩ ዝበለ እምበር ካሊእ እቲ ናይ ጎይታ ተኣምር እቲ ናይ ጎይታ ትምህርቲ እቲ ናይ ጎይታ ዝተገበረ ነገር ክግለፅ የብሉን ንምባል ኣይኮነን ዕንቅፋት ንዘይምዃን ጥራሕ እያ ተርድአና ማለት እዩ ብሓፂሮ እዚኣ ክልተ ታሪክ ኣሎ ተን ክልተ ታሪክ ከዓ እቲ ሓንቲ ካብ 12 ዓመታት ጀሚሩ ደም ዝፈሳ ዝነበረ ሰበይቲ ከም ዝተፈወሰት ካልአይቲ ከዓ ጓል ኢያኢሮስ ጓል 12 ዓመት ዝነበረት ጓል ኢያኢሮስ ካብ ሙታን ከም ዝተስአት ነቲኣ ካብ ምፍሳስ ደማ ከም ዝፈወሳ ጎይታ ነዚኣ ከዓ ካብ ሙታን ከም ዘተስኣ እያ ተምህረና ነዚ ኩሉ ዝገበረሎም ነዚ ኩሉ ዝፈፀመሎም ግና እምነቶም እታ ደም ዝፈሳ ዝነበረ እምነታ ንጓል ኢያኢሮስ ናይ ኣቡኣ እምነት ናይ ኣቡኣ ፃዕሪ እዚ እዩ ዘርድአና ማለት እዩ ብሓፂሩ እምነት ረብሕኡ ክንደይን ጠቃሚ ከም ዝኾነ ናትና እምነት ናትና ጥንካረ ንባዕልና ኮይኑ ንዝሓመሙ ኣሕዋትና ንዝደኸሙ ኣሕዋትና ከም ዘብርትዕን ከም ዘረብሕን እዩ ዘርድአና ማለት እዩ ወሳኒ ነገር እምነት እዩ ኣብ እምነትና ክንፀንዕ ከለና ከም ዘለና ፍፁም ዝኾነ እምነት ከዓ ክንላማመድን ክንሕዝን ከም ዘለና እያ ተርድአና ማለት እዩ እግዚኣብሔር ኣምላኽ ከዓ ፍፁም እምነት ንክህልወና ፀጉኡ ይዓድለና ረድኤቱ እውን ኣብ ዙርያና ይሃሉ ብናይ እግዚኣብሔር ሓጋዝነት ብናይ እግዚኣብሔር ረድኤት እምበር ብናትና ሓይልን ብናትና ረድኤትን ዝግበር ዝስራሕን ነገር የለን እሞ እግዚኣብሔር ኣምላኽ ፍፁም እምነት ንክህልወና ፀጉኡ ይለኣኸልና ስለ ዝነበረና ፃኒሒት ቅዱስ እግዚኣብሔር ኣምላኽና ስሙ ዝኸበረን ዝተመስገነን ይኹን ካብ እግዚኣብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ይብዝሐልና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር